ካብ EMN ኤሪትሪያን ሚድያ ኔትዎርክ ነዚ ዕለት ዝተዳለወ ዜና እንሆ። ፈለማ ኣርእስታቱ። ዝወሃብ ዘሎ መምርሒታትን ኣስተምህሮታትን እናተግበርና ኣካዳሚያዊ ትምህርቲ ምጅማር ቅኑዕ ስትራቴጂ ምዃኑ ኣቶ ሙሳ ናይብ ገሊጾም። ዞባ ጋሽ ባርካ ልዕሊ 700,000 ፈልስታት ኣግራብ ንምትካል ምድላዋት ተገይሮም። ኬንያ ወሰናስን ቀላይ ቱርካና ዝተጫጭሐ ዕስለታት ኣንበጣ ከቢድ ዕንወት ኣውሪዱ። ግብጺ ብሰንኪ ለበዳ ኮሮና ቫይረስ ንበጻሕቲ ዓጽያቶ ዝጸንሐት ፒራሚዳት ከፊታቶ። ኣብ ኣሜሪካ ለበዳ ኮሮና ቫይረስ ብኣሰካፊ ደረጃ ይንህር ከም ዘሎ ተገሊጹ። ዝርዝራት ይቕጽል። ዝወሃብ ዘሎ መምርሒታትን ኣስተምህሮታትን እናተግበርና ብጥንቃቐ ኣካዳሚያዊ ትምህርቲ ምጅማር ቅኑዕ ስትራቴጂ ምዃኑ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ናይብ ገሊጾም። ንሱ ነዚ ዝገለጸ ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ ብ28 ሰነ ብዛዕባ ከፊላዊ ምጅማር ትምህርቲ ዘውፅኦ መምርሒ ምርኩስ ብምግባር እዩ። ኣብዚ እዋን እዚ እንድሕር ርኢና ሃገራት ምስ ጭቡጥ ኩነታተን ብዝሳነ መንገዲ ሓደ ሓደ ምምሕያሻት ምኽፋት ኣብያተ ትምህርቲ፣ ኣብያተ ንግዲ ዝኣመሰሉ ነገራት ከተኣታትዎ ጀሚረን ምህላወን ንርኢ። ብሰንኪ እዚ ሕማም ኮቪድ-19 ድሕሪ ናይ ኣስታት ሰለስተ ኣዋርሕ ምቁራጽ ኢና ሕጂ ንሕና ንቕጽሎ ዘለና ትምህርቲ። ነዚ እውን ኣብ ከምዚ ዓይነት ኩነታት ንጅምሮ ምህላውና እዚ ድሕሪ ባይታ ንገልጾ ዘለና ኣብ ግምት ኣትዩ። ግን ከኣ እንታይ እዩ ክብል ደሊ፣ ትምህርቲ ክጅምር ካብ ተወሰነ ዘስግእ ኩነታት የለን ኢልካ ስክፍታ ተውድቐሉ ግዜ ኣይኮነን። ብዓለም ደረጃ ከምቲ ንፈልጦ ልዕሊ 10 ሚልዮን ህዝቢ ተለኺፎምን ልዕሊ ፍርቂ ሚልዮን ህዝቢ ሞይቶምን ኣለዉ። ናህሪ ለበዳ ሕማም ብዓለም ደረጃ በሎ ኣባናን ኣብ ከባቢናን ዝርከባ ሃገራት እናወሰኸ ኣብ ዝኸደሉ ዘሎ ህሞት ኢና ዘለና። ንጅምር ብምህላውና ኣዝዩ ጥንቃቐ ዝሓትትን ዘየዛንን ግዜ ምዃኑ ከኣ ክንርድኦ የድሊ። ይኹን ደኣ እምበር ፈሪሕና፣ ርዒድና፣ ኢድናን እግርናን ኣጣሚርና ተኾርሚና ኮፍ ክንብል ኣይኮናን። ዝወሃበና ዘሎ መምርሕታት እናስተምህሮ እናተግበርና ብጥንቁቕ ኣካይዳ በብቑሩብ ትምህርቲ ምጅማር ግን ቅኑዕ ስትራተጂ ስለ ዝኾነ ኣብ ትሕቲ ከምዚ ዓይነት ኩነታትን በዚ መንፈስን ንጅምሮ ኣለና። ሕጂ እቲ ምጅማር ከምቲ ዝበልካዮ ከፊላዊ እዩ። ሕጂ እቲ ከፊላዊ ዘብሎ ዘሎ እንታይ እዩ? ሓደ መጀመርያ ብናይ 11 ክፍሊ ተምሃሮ ኢና ንጅምር ዘለና። ስለምንታይ ብናይ 11 ክፍሊ ንጅምር ኣለና ዝብል ሕቶ ክለዓል ይኽእል ይኸውን። ግቡእ እዩ ከኣ ይመስለኒ። መጀመርያ ፈቲና ጸሊእና በብቑሩብ ግድን ትምህርቲ ክንጅምር ኣለና። ምዕጻው ናይ ትምህርቲ፣ ምዝንባል ናይ ትምህርቲ ግዜ ኣስዒብዎ ዘሎ ጸገማት ኩላህና ከም ንርድኦ ቀሊል ኣይኮነን። ስለዚ ዝወሃበና ዘሎ መምርሕታት ከምቲ ኣቐዲመ ዝጠቐስክዎ እናተግበርና ካብ ክመጽእ ዝኽእል ሓደጋታት ለበዳ ብጥንቁቕን ውሕሉልን ኣገባብ ክንሰግሮ ምስ ኩነታት ብዝሳነ መንገዲ ድማ በብቑሩብ ትምህርቲ ክንጅምር ስለ ዘለና እዩ ማለት እዩ። 11 ክፍሊ ከኣ ብፍላይ ክንጅምር ዘድለየሉ ምኽንያት ሓደ መጀመርያ ኩሉ ሰብ ከም ዝፈልጦ ናይ ተምሃሮ ናይ 11 ክፍሊ ጾሮም ዝኸበደ እዩ። እዚ ጾር ከቢድ ዝገብሮ ከኣ ኣብ ርእሲ እቲ ናይ 11 ክፍሊ ትምህርቲ ክውድኡ ዝግብኦም ናይ 12 ክፍልን ናይ ሃገራዊ ምርመራን ምድላው እውን ይጽበዮም ኣሎ። እቲ ን12 ክፍሊ ክመሃሩ ዘሕልፍዎ ግዜ ኣብ ሳዋ ንኣብነት ኣስታት ሽዱሽተ ወርሒ ጥራይ እዩ። ስለዚ እዚ ግዜ እዚ ንድግማ ናይ ካብ ታሽዓይ ክፍሊ ክሳብ 12 ክፍሊ ዘሎ፣ ከምኡ እውን ንምድላው ናይ ምርመራ፣ ምምሃር ናይ 12 ክፍሊ ትምህርቲ ወዘተ ዝኣመሰለ ኩሉ ክትሪኦ ከለኻ፣ ኣብ ሓጺር ግዜ ክሽፈን ስለ ዘይክእል፣ ቅልጡፍ ሓገዝ ጸዊዕካ ነዚኦም ቅልጡፍ ሓገዝ ምግባር ግቡእ እዩ። ካልኣይ እንታይ እዩ? እዚኣቶም ነቶም ሕጂ ብኦም ንጅምር ዘለና ዓበይትን ውሑዳትን ስለ ዝኾኑ፣ ኩሉ ዝወሃቦም መምርሕታትን ኣስተምህሮታትን ንጥዕናዊን ኣእምሮኣውን ድሕነት ዝምልከትሲ ብግቡእ ተረዲኦም ብሓላፍነታዊ መንገዲ ክትግብርዎ ዝኽእሉ እዮም። ብኦም ክትጅምር ከለኻ፣ ደሓር እውን ከምቲ ንፈልጦ ከም ሓደ መምሃሪ ዝኸውን ተመክሮ ተገምጊሙ እውን ንብድሕሪ ሕጂ ብዝሰፍሐ ኩሉ ክንከፍት ከለና እውን ሓደ ተመክሮ ከውህበና ክእል እዩ። ምስኡ እውን ክንዝንግዖ ዘይብልና ናይ ቴክኒክ ኣብያተ ትምህርቲ ዝመሃሩ ተምሃሮ እውን ከም ዝጅምሩ ንገብር ኣለና። ኣብ 12 ክፍሊ ዘለዉ። እዚ ዝኾነሉ ዘሎ ምኽንያት ኣብ ርእሲ እቲ ናይ ቴክኒክ ትምህርቲ ዘቋረፅዎ እውን ናይ ኣካዳሚያዊ ትምህርቲ ስለ ዘሎ፣ ነዚ ክልቲኡ ትምህርቲ ማለት ናይ ቴክኒክን ናይ ኣካዳሚን ኣማሊኦም ክመሃሩ ግዜ ስለ ዝጠልቦም እዩ። ኣብዘን ናይ ቴክኒክ ኣብያተ ትምህርቲ ገሊአን እውን ንኣብነት ኣርባዕተ ገለ ዝኾና ኣለዋ። እዛ ኣብ ደቀምሓረ ዘላ ዶንቦስኮ ንብላ፣ ናይ ማሕባር ቤት ትምህርቲ ናይ ቴክኒክ፣ ናቕፋን ሓጋዝን ዝርከባ፣ እዚአን እውን ከም ኣሕደርቲ ኣብያተ ትምህርቲ ስለ ዝኾና፣ ልክዕ ከምተን ናይ ኮሌጃት ሕጂ ዝጅምራ ዘለዋ፣ ንሰን እውን ተዓጽየን ትምህርተን ብግቡእ ከሰላስላ ዝኽእላ ስለ ዝኾነ፣ እቲ ሓደጋ እውን ዘተሓሳስብ ኣይኮነን። ግን 12 ክፍሊ ዝመሃሩ ኣለዉ፣ እዞም ናይ ቴክኒክ ከምቲ ንፈልጦ። ንኦም ግን ኣይጸውዓዮምን ብፍላጥ እዩ። እዚኦም ምስ እቲ ኣብያተ ትምህርቲ ምስ ተኸፍተ፣ ኩሉ ትምህርቲ ክጅምር ከሎ፣ እቲ መደብ ክውድእዎ ከም ዝኽእሉ እምነት ስለ ዘሎ፣ ኣይተጸውዑን ኣለዉ። ብተወሳኺ እውን ክሕግዘና ክእል እዩ፣ ነዞም ናይ 11 ክፍሊ ከየጨቓጨቕና፣ እቲ ማሕበራዊ ርሕቐት ሓሊና ወዘተ ካልእ ዝኣመሰሉ ጥንቃቐታት እናገበርና ንዕኦም ብግቡእ ከነምህሮም ስለ እንኽእል፣ እዚ እውን ከም ሓደ ሓጋዚ ነጥቢ ተሓሲቡ እዩ ማለት እዩ። እዚ ግን ክፍለጥ ዘለዎ፣ እቶም መማህራን 11 ክፍሊ ዘምህሩ ይኹኑ፣ ኣብ 12 ክፍሊ ናይ ቴክኒክ ኣብያተ ትምህርቲ ብምልኦም ኣብ ቤት ትምህርቶም ክርከቡ ኣለዎም። እዚ ዓቢ ስራሕ እዚ ዝጅምርዎ ተሓጋጊዝካ ጥራይ ክሰላሰል ዝግብኦ ስለ ዝኾነ፣ ንኹሉ እዚ ንብሎ ዘለና ጥንቃቄታት እውን ኣብ ግብሪ ክነውዕሎ እንተኾይንና፣ ከምኡ ዓይነት ጻውዒት ኣብዞም መምሃራን ጌርና ንኹሎም ከም ዝሳተፉ ንገብር ኢና ማለት እዩ። ሃገራዊ መርመራ ንዝጽበዮም ዘሎ ተምሃሮ ሻሙናይ ክፍሊ ኣመልኪቱ ድማ ኣቶ ሙሳ፣ ተምሃሮ ናይ ሻሙናይ ክፍሊ ኩነታቶም ኣብ ግምት ኣትዩ ጉዳዮም ብግቡእ ተራእዩ እዩ። ግን እቲ ተሪፍዎም ዘሎ ትምህርቲ ይኹን ዋላ እቲ ንሃገራዊ ምርመራ ክዳለዉ ክደግምዎ ዝግብኦም ኣብ መጨረሻ ናይዚ ነሓሰ ወይ ከዓ መጀመርያ ናይ መስከረም፣ ማለት ኩለን ኣብያተ ትምህርቲ ክጅምራ ከለዋ ክመሃሩ እንድሕሪ ኣጀሚርናዮም ሲ ክውድእዎ ከም ዝኽእሉ ትምህርቲ ተኣማሚኑ ስለ ዝኾነ እዩ። ግን እዚ ክብል ከለኹ ተምሃሮ ናይ ሻምናይ ክፍሊ ልዑል ጻዕሪ ኣብ ገዝኦም ክገብሩ ክኽእሉ ኣለዎም። እዚ ሓገዝ እዚ፣ እዚ ትምህርቲ እዚ ኣብ ገዝኦም ኮይኖም ወይ ብሓገዝ ናይ ወለዶም ምስ ዝከታተልዎ ጥራይ ምዃኑ ክዕወቱ ዝኽእሉ ብዚ ሃገራዊ ምርመራ ከስምረሉ ደሊ። ብዘይ ከምኡ ዓይነት ምድላውን ሓገዝን ክፍጸም ስለ ዘይክእል፣ ኣቐዲምና እውን ቅድሚ ሕጂ ዝሓበርናዮ ጉዳይ ምዃኑ ርዱእ እዩ። ስለዚ እቲ ጻዕሪ ብኦም እናተገብረ ጸንሕ፣ ሚኒስትሪ ትምህርቲ ከዓ ደሓር እቲ ከምቲ ዝበልክዎ ክካየድ እዩ። ምስ ምጅማር ክራማት ሎም ዘበን ኣብ ኩለን ንኡስ ዞባታት ጋሽ ባርካ ክካየድ ተወጢኑ ዘሎ ናይ ምግራብ ንጥፈታት ብኣድማዕነት ንምትግባር ዘድሊ ምድላዋት ተገይሩ። ኣብዚ ዓመት ምስ ክስተት ዓለማዊ ለበዳ ኮቪድ-19 እቲ ተወጢኑ ዝነበረ ሰፊሕ ናይ ምግራብ መደብ ብመጠኑ እኳ እንተተሰናኸለ፣ መምርሒታት ማሕበራዊ ምፍንታት ብዘይጥሕስ መገዲ ኣስታት 700,000 ኣግራብ ክትከል ምዃኑ ተገሊጹ። እቲ ኣብ ዝተፈላለያ ንኡስ ዞባታት ኣብ መንበሪ ትካላት፣ ኣብያተ ጽሕፈት፣ ኣብያተ ጸሎት ከምኡውን ንምግራብ ኣብ ዝተሓዝአ ቦታታት ክትከል ተመዲቡ ዘሎ ፈልስታት ኣብ መደበራት ፈልሲ ባረንቱን ኣቑርደትን ይዳሎ ከም ዘሎን ድሮ ልዕሊ 500,000 ከም እተቐረበን ተፈሊጡ። ዝበዝሐ ካብቲ ተዳልዩ ዘሎ ፈልስታት ልዑል ቁጠባውን ስነ ህይወታውን ረብሓታት ዘለዎ መበቆላዊ ኣግራብ ክኸውን እንከሎ፣ ብውሑድ መጠን ድማ ንመጸባበቕን ጽላልን ዘገልግል ፈልስታት ተዳልዩ ኣሎ። እዚ EMN እዩ፣ ኤሪትሪያን ሚድያ ኔትወርክ። ናብ ዜናታት ወጻኢ ክንሰገር። ግብጺ ብሰንኪ ለበዳ ኮሮና ቫይረስ ንኣስታት ሰለስተ ኣዋርሕ ንበጻሕቲ ዓጽያቶ ዝጸንሐት ፒራሚዳት ከፊታቶ። ድሕሪ እቲ ናይ ምኽፋት ውሳኔ ሓያሎ በጻሕቲ ናብቲ ኣብ ጊዛ ዝርከብ ፒራሚድ ክውሕዙ ከም ዝጀመሩ ካብቲ ከባቢ ዝተፈነወ ዜና ገሊጹ። ብሰንኪ እቲ ናይ ምዕጻው ስጉምቲ ኣታዊታት ጽላት ቱሪዝም ግብጺ ብናህሪ ከም ዘንቆልቆለ ዝገልጹ ሰብ መዚ እታ ሰሜን ኣፍሪቃዊት ሃገር ዳግም ንምሕዋዩ ልዕሊ 3 ቢልዮን ዶላር ክስላዕ ምዃኑ ገሊጾም። ዓንዲ ሕቖ ቁጠባ ግብጺ ምዃኑ ዝግለጽ ጽላት ቱሪዝም ኣብ ሰሜን ኣፍሪቃ ብሰንኪ ዝረአ ሽበራዊ ንጥፈታት ብኣሉታ ተጸልዩ ምጽንሑ ይሕበር። እታ ሃገር ቅድሚ 2011 ኣብ ዝነበረ እዋን ካብ ቱሪዝም ዓመታዊ ብገምጋም 12 ቢልዮን ዶላር ኣታዊ ትረክብ ምንባራ ጸብጻባት ይጠቕሱ። ብዘይካዚ እቲ ጽላት ንልዕሊ 3 ሚልዮን ዜጋታት ዕድል ሽቕለት ከም ዝፈጥር እዩ ዝግለጽ። ለበዳ ኮሮና ቫይረስ ንእቶት ናይቲ ጽላት ብኣስታት ፍርቂ ከጉድሎ ከም ዝኽእል ንኩነታት እታ ሃገር ብቐረባ ዝከታተሉ ወገናት ይእምቱ። ኣብ ግብጺ ብለበዳ ኮሮና ቫይረስ ልዕሊ 68,000 ሰባት ክልከፉ እንከለዉ ኣስታት 3,000 ድማ ሞይቶም። ኣብ ኬንያ ኣብ ወሰናስን ቀላይ ቱርካና ሓድሽ ዝተጫጭሐ ዕስለታት ኣንበጣ ምድረ በዳ ኣብቲ ከባቢ ኣብ ልዕሊ ዝርከብ ሕርሻታት ከቢድ ዕንወት ከም ዘውረደ ተገሊጹ። ሰብ መዚ ሕርሻ ኬንያ ምስ ውድብ መግብን ሕርሻን ሕቡራት ሃገራት ብምትሕብባር እቲ ሓድሽ ዝተጫጭሐ ዕስለታት ክነፍር ቅድሚ ምጅማሩ ንምድምሳሱ ኣብ ጽዑቕ ስርሓት ምንጻግ ጸረ ባልዕ መድሃኒት ተጸሚዶም ከም ዘለዉ እየን ማዕከናት ዜና ዝገልጻ ዘለዋ። እዚ ሓድሽ ተጫጭሐ ዕስለታት ኣንበጣ በቲ ኣብ ምዝዛም 2019 ካብ ወሰናስን ቀይሕ ባሕሪ ናይ የመን ተበጊሱ ናብ ሶማል፣ ኢትዮጵያ፣ ኬንያ፣ ደቡብ ሱዳን፣ ዩጋንዳን ውሱን ክፋላት ኤርትራን ዝሳገመ ዕስለታት ኣንበጣ ዝጸፈዮ ምዃኑ ዝሓበረ ውድብ መግብን ሕርሻን ሕቡራት ሃገራት ምንፋር ምስ ዝጅምር ኣብ ትሕቲ ምቁጽጻር ንምውዓል ከቢድ ብምዃኑ ኣብ ደረጃ ኩብኩብታ እንከሎ ንምቁጽጻሩ ጻዕርታት ይካየድ ከም ዘሎ ገሊጾም። ድሮ ግን እቶም ኩብኩብታ ሰፊሕ ናይ ሕርሻ ቦታታትን መጋሃጫታትን ኣጥፊኦም ከም ዘለዉ እዩ ዝሕበር ዘሎ። እዚ ሓድሽ ዕስለታት ኣንበጣ ተኸሲቱሉ ዘሎ ኣብ ሰፊሕ ክፋል ዞባ ምብራቕ ኣፍሪቃ ሓረስቶት መሬቶም ኣብ ዘደላድልሉን ዘዘርእሉን ዘለዉ ወቕቲ ብምዃኑ ውሕስነት መግቢ ልዕሊ 20 ሚልዮን ሰባት ኣብ ሓደጋ ከይወድቕ ዘስግእ ምዃኑ ክኢላታት ሕርሻ ይገልጹ። ኣብ 2019 ዝተኸስተ ዕስለታት ኣንበጣ ኣብ ሶማልን ኢትዮጵያን ኣብ ዝሓለፈ 25 ዓመታት፣ ኣብ ኬንያ ድማ ኣብ ዝሓለፈ 70 ዓመታት ካብ ዘጋጠመ ተመሳሳሊ ተርእዮ እቲ ዝኸፍአ ምዃኑ እዩ ዝግለጽ። ኣብ ፓኪስታንን ህንድን ዝተኸስተ ተመሳሳሊ ተርእዮ ባልዕ እውን መጠነ ሰፊሕ ዕንወት ኣውሪዱ ከም ዘሎ ይሕበር። ሩስያ፣ ቱርክን ኢራንን ጉዳይ ሶርያ ዲፕሎማስያዊ ፍታሕ ክረክብ ክጽዕራ ምዃነን ገሊጸን። መራሕቲ ሰለስቲአን ሃገራት ብ1 ሓምለ ኣብ ዘካየድዎ ናይ ቪድዮ ርክብ ኣብ ሶርያ ዝካየድ ዘሎ ዕጥቃዊ ግጭት ከም ዝቃወምዎ ብምጥቃስ መንግስትን ተቃወምትን ወገናት ሃገር ንምፍትሑ ኣብ ጠረጴዛ ክቐርቡ ጸዊዖም። እቶም መራሕቲ ብጉዳይ ሶርያ ዝመጽእ ወርሒ ነሓሰ እውን ተወሳኺ ርክብ ከካይዱ ከም ዝኽእሉ ኣሚቶም ኣለዉ። ሩስያ፣ ቱርክን ኢራንን ቅልውላው ሶርያ ንምህዳእ ኣቐዲመን ስሉሳዊ ርክብ ከካይዳ እኳ እንተጸንሓ ውጽኢቱ ኣብ ባይታ ከምቲ ዝድለ ከም ዘይተራእየ ተዓዘብቲ ይገልጹ። ፖለቲካውያን ክኢላታት ግዳማዊ ምትእትታው ንኩነታት ሶርያ የጋድዶ ከም ዘሎ ብምጥቃስ ሰለስቲአን ሃገራት ኣብ ዘካይድዎ ዘለዋ ተደጋጋሚ ርክብ ዕቃበታት ከም ዘለዎም ክገልጹ ጸኒሖም እዮም። ኣብ ሶርያ ኣብ 2011 ብዝተወልዐን ገና ሰላማዊ መዓልቦ ዘይተረኽቦን ወታደራዊ ቅልውላው ልዕሊ 500,000 ሰባት ከም ዝተቐትሉን ሚልዮናት ከም ዝተመዛበሉን ጸብጻባት ይጠቕሱ። ኣብ ኣሜሪካ ኣብ ዝሓለፈ 24 ሰዓታት ልዕሊ 47,000 ሓድሽ መልከፍቲ ኮሮና ቫይረስ ከም ዝተመዝገበ፣ እዚ ድማ እቲ ለበዳ ኣብታ ሃገር ካብ ዝተኸስተ ኣብ ውሽጢ ሓደ መዓልቲ ዝተመዝገበ ዝለዓለ መጠን ምዃኑ ተገሊጹ። ብተመሳሳሊ ኣብ ዝሓለፈ 24 ሰዓታት 1,200 ሰባት ከም ዝሞቱ ዝጠቕሱ ጸብጻባት ጥዕና፣ እዚ ኣሃዝ እውን ድሕሪ 10 ሰነ ኣብታ ሃገር ኣብ ውሽጢ ሓደ መዓልቲ ዝተመዝገበ ዝለዓለ ከም ዝኾነ ሓቢሮም። ሰብ መዚ ጥዕና ኣሜሪካ ወርሒ ሰነ ኣብ 14 ክፍላት ሃገር መጠን ሓድሽ መልከፍቲ ብልዕሊ ክልተ ዕጽፊ ከም ዝወሰኸ ብምሕባር፣ ነቲ ለበዳ ንምቁጽጻር ተረርቲ ስጉምትታት ምስ ዘይውሰድ ኣብ ኣሜሪካ ውሽጢ ሓደ መዓልቲ ክሳብ 100,000 መልከፍትን መቕዘፍትን ክስዕብ ከም ዝኽእል የጠንቅቑ ኣለዉ። ብኻልእ ወገን ኣብ ብራዚል ኣብ ዝሓለፈ 24 ሰዓታት ምስ ዝተመዝገበ ኣስታት 1,300 ሞት ጠቕላላ ብኮሮና ቫይረስ ናይ ዝሞቱ ሰባት ቁጽሪ ናብ 60,000 ደይቡ ኣሎ። ልዕሊ 1.4 ሚልዮን ብኮሮና ቫይረስ ዝተለኽፉ ዝርከብዋ ብራዚል ነታ ልዕሊ 2.7 ሚልዮን መልከፍቲ ዝተመዝገበላ ኣሜሪካ ብምኽታል ብኻልኣይ ደረጃ ተሰሪዓ ትርከብ። ደረጃ ዓለም ብጠቕላላ ቁጽሪ ብኮሮና ቫይረስ ዝተለኽፉ ኣስታት 10.6 ሚልዮን፣ ናይ ዝሞቱ ድማ ልዕሊ 514,000 በጺሑ ኣሎ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ዝወሃብ ዘሎ መምርሒታትን ኣስተምህሮታትን እናተግበርና ኣካዳሚያዊ ትምህርቲ ምጅማር ቅኑዕ ስትራቴጂ ምዃኑ ኣቶ ሙሳ ናይብ ገሊጾም። ዞባ ጋሽ ባርካ ልዕሊ 700,000 ፈልስታት ኣግራብ ንምትካል ምድላዋት ተገይሮም። ኬንያ ወሰናስን ቀላይ ቱርካና ዝተጫጭሐ ዕስለታት ኣንበጣ ከቢድ ዕንወት ኣውሪዱ። ግብጺ ብሰንኪ ለበዳ ኮሮና ቫይረስ ንበጻሕቲ ዓጽያቶ ዝጸንሐት ፒራሚዳት ከፊታቶ። ኣብ ኣሜሪካ ለበዳ ኮሮና ቫይረስ ብኣሰካፊ ደረጃ ይንህር ከም ዘሎ ተገሊጹ።